ኮተይ ሸናይ ሸናይ ሜላላ ወደማ ሸናይ። ሁርነኒም ኢንካሌ ሁርነኒም ኢንካሌ ሁርነኒም ኢንካሌ ኮስከሽን እንዶሪ ኮተይ ኮስከሽን እንዶሪ ኮተይ ሸናይ ሸናይ ሜላላ ወደማ። ሰላም ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ ኣብ ዘለኹሞ ኣሳልጦን ጥዕናን ዘለዎ ህይወት ትመርሑ ክትህልዉ ሰናይ ትምኒተይ ይገልጸልኩም ኣፍቅዱለይ። ንሎማዓንቲ ከምቲ ወትሩ እነቕርቦ ሓደ ፍልይ ዝበለ ስነ ጥበባዊ ኢና ኣቐሪብናልኩም ዘለና። ብምልከት ናይ ምቁጽጻር መድረኹ፣ ካልእ ካልእ ፍልይ ዝበለ ጥበባት ዘዘውትር ጸላዊ ስም ዝሓዘ ማሕሙድ መሓመድ ኣጋር፣ ድምጻዊ ናይ ብሄረ ናራ፣ ብቋንቋ ናራ ዝደርፍ ኣባል ጉጅለ ባህሊ ዋልታ እዩ። ንዝርዝር ትሕዝትኡ ኣጋር መን እዩ፣ ከመይ ኢሉ ይመጽኡ፣ ኣብ ስነ ጥበብ ክሳዕ ሕጂ ዝኸዶ ጉዕዞ እንታይ ይመስል ዝዳህሰሰ ዕላል ሒዝናልኩም ኣለና። ምስቲ ኣብ መንጎ መንጎ ነእትወልኩም ጣዕመ ዜማታቱ፣ ከምኡ እውን እቲ ብዛዕባኡ ምስክርነት ዝሃቡ ናይ ሞያ ብጾቱ ወይ እውን ኣብ ህይወቱ ነዊሕ ዝፈልጥዎ ሰባት ዘካተተ ጻንሒትና ክሳብ መወዳእታ ምሳይ ክጸንሑ ዕድመ እዩ። ናብቲ ዕላል ከምርሓኩም። ኡስታዝ፣ እንኳዕ ደሓን መጻኻ። እንኳዕ ብደሓን ጸናሕኩም። ከመይ ኣለኻ? ቤላ፣ ኡስታዝ ኢልካና፣ እኔ ግን ኡስታዝ ኣይኮንኩን። ኣኽብሮት እዩ። Thank you። ሕጂ ናብ ዕላልና ክንኣቱ፣ መእተዊ ክኾነና ማለት እዩ፣ ዝያዳ ኣብቲ ኣዳሊናዮ ዘለና ሕቶታት ወይ እውን እቲ ነልዕሎ ኣርእስታት ንኹሉ ተዓዛቢ እውን ገለ ስእሊ መታን ክህልዎ። ምኽንያቱ ብመሳኾቲ ቴሌቪዥን ድዩ ብኻልእ ካልእ ከም ደራፋይ ኩሉ ይፈልጠካ እዩ ብዙሕ፣ ብፍላይ ኣብቲ ናይ ናራ እትገብሮ ኣበርክቶ። መእተዊ ምእንቲ ክኾነና ግን ኣጋር መን እዩ፣ ድሕረ ባይትኡ እንታይ ይመስል መእተዊ ተትበና። ብመጀመርያ ከምዚ ዓይነት ዕድል ብምውሃብኩም ክብረት ይሃበለይ፣ ብልቢ እየ ዘመስግነኩም። ንዚኦም ኣብዚ ምሳና ዝወዓሉ ቲፎዞ ወይ ከዓ ንኽብረይ ኩሉ ስርሖም ገዲፎም ክንዲ 1000 ዘይኮነስ ክንዲ ሚልዮን ኣነ ዝቆጽሮም ኣብዚ ምሳይ ዝወዓሉ ብልቢ የመስግኖም። ክብሪ ይሃቦም፣ ብደኮም ከ የኽብሩ። ኣነ ማሕሙድ መሓመድ ኣጋር ኣብ ከባቢ ሞጎራዬብ ወይ ከዓ ከባቢ ፈላሚት ሰውራና ኣዳል ኣደራት ኣብዚ ግዜ እዚ ይበሃል፣ ወይ ሓንታ ደራት ይበሃል ነይሩ ቀደም። ሓንታ ደራት ማለት፣ ሓንታ ማለት ቃል ብቃላ ሓማት ማለት እዩ። ደራት ከዓ ከብዳን ማለት እዩ። ሕጂ ብትግርኛ እንታይ ማለት እዩ? ሓማት ከብዳን። ኣብ ቅሙዲ ይኸውን ዘሎ? እወ። ሓማት ከብዳን። ሓንታ ደራት ኣደራት ይበሃል ኣብዚ ግዜ እዚ። ኣብኡ ተወሊደ ብ1982 ዓመተ ምህረት። ገሊኦም ብጭርቃን እንታይ ይብሉ? ዋእ፣ ኣዛ እዚ ካብቶም ዘይኣርጉ ኣዛዚ ካብኦም ሓደ እዩ ይብሉ እሞ፣ በቲ እርጋን ናይ ሸይ ኮናን ግን ኣብቲ ታሰራይ ዘሎ ዕድመን ናይ 82 ዕድመን ፍልልይ ስለ ዘሎ ብዙሕ እዋናት ኣዕሩኽተይ ብጭርቃን ይዋዘለይ እሞ፣ ኣነ 1982 ወርሒ 5 ሰዓት 5 ልክዕ ደቂ ሰባት ንዓይ ውዑይ ክብሉኒ ከሎ ቡለ ዝበሃል ንፋስ ኣደይ ትዕድለኒ ነይራ ሓሊማ። ቡለ ዝበሃል ንፋስ፣ ጸልማት ዝዓይነቱ ከቢድ ንፋስ ብቁብለት እዩ ናባና ዝመጽእ ብታሕቲ ማለት እዩ። ሕጂ ልክዕ ኣነ ክውለድ ከሎ ከማይ ዓይነት መጺኡ። ሕጂ ልክዕ እንታይ ይብሉ ስድራ፣ ኣቦይስ ካብ መገሻ ይመጽእ። ሓደ ሰብኣይ ሰበይቲ ጥንስቲ እንከላ ካብ ብሂል እዩ ግን ብመገሻ እንተ መጺኡ ብውዑዩ ኮፍ ከይበለ ቆልዓ እንተ ተወሊዱ፣ እቲ ቆልዓ መረ ውዑይ እዩ ዝኸውን፣ ምስቲ ውዑይ እግሪ ኢሎም ብሂል እዩ ግን ከምኡ ጸኒሕኒ። ወርሒ 5 82 ዓመተ ምህረት እየ ተወሊደ ኣብ ኣደራት ማለት እዩ። ሕራይ። ክሳብ 5 ወዲ ክሳብ 82 ዓመተ ምህረት ኣብኡ ነርና። ካብኡ ቆልዑት እንከለና ምስቲ ሃሁ ናይ ደርጊ ንላዕላይ ጋሽ ግዒዝና ማለት ስድራ ቤት። ኣበይ ማለት እዩ? ላዕላይ ጋሽ ኣበይ ኢኹም ግዒዝኩም? ስለምንታይ? ሓወቦይ ኣላጋር ጉጅለ ኣለዎ። ልክዕ ኣብቲ ከባቢ ሓያል ነጥፈት ናይ ህዝባዊ ግንባር ዝነበረ እዩ። እሳቶም ተሳቲ ጸላይ ስለ ዝነበረ ኣብቲ ከባቢ ተደለይቲ እዮም ነይሮም። ኣቦይ መሓመድ ኣጋር ኣላ ይርሓሙ፣ እሱ እውን ከምኡ። ሕጂ ደርግስ ካብ ባረንቱ ንኣብኡ መመፂኦም ሰባት ይሃርዱ ነይሮም። ዋ እሞ በቃ ገሊኦም ሰብ ሱዳን ክኸዱ እንከሎ ኣቦና መሓመድ ኣጋር ኩሉ እቶም ደቂ ኣዋልድ እየን። ሕጂ እንታይ ብዕላል ይፀንሐና ከማን እዚ እንታይ ይብል ነይሩ? ሱዳን እንተ ዳ ከይደስ ፋሕፋሕ ክኣትወኒ እዩ ህይወተይ ኢሉ ብዘይቀረበም የዕልልኒ። ኣቦይ ቅድሚ ምማቱ ሎሚ ብድሕሪ ይዛረብ ኣለኹ። ንቤት ምሰሮ እውን ፈቲኖም እዮም ንሳሂል፣ መንገዲ ግን የለን። ኩሉ ብፀላኢ ተኸቢቡ እዩ። ንላላይ ጋሽ ስድራና ጓሶት እዮም፣ ሓረስቶት እዮም። ካብኦም ዝተወለድኩ ሰብ እየ ኣነ። ከብቲ ካ ስለ ዝነበራና ንባሕሪ ቱምባክ ላላይ ጋሽ ከባቢ ክንየው ኣውጋሮ ማለት እዩ። ኣውጋሮ ንፀጋም ገዲፍካ መሕብኢት ኣላ ሩባታት ብኡ ንባሕሪ ቱምባክ ኣሻይ ንብሎ ዓዲ ደቂ ኣሻይ ዝቕመጡ ማለት እዩ። ካብዚ ኣንሰባታት ካብዚ ከባቢታት ዝኸዱ ማለት እዩ። ምስኦም ኮና ክሳብ ንሕና ኣብኡ ሕጂ ጎቢዝና ሓደ ዓመት ሙሉእ ኣብኡ ኣሕሊፍና እታ ህይወት ማለት። ሕጂ ብድሕረይ እዚ ኣልሃዎ ኣቦይ ኣልኣጋር ብልቢ ንኣና ብዙሕ ኣብ ፍሉይ ስምዒታት፣ ሰብ ነባሪ ኣይኮነን፣ ታሪኽ እዩ ነባሪ ዝበሃል ሓቂ እዩ። ምኽንያቱ ናቱ ታሪኽ ናና ምስ ጸንሐና ኩላትና መሪሽና ኢና ንገድሊ ብምሉእና፣ ወላ ደቁ ከማን ተጋደልቲ እዮም። ማለት እቲ ሰብኣይ ከምዚ ኖርማል ምቕታል ዘይኮነስ ኣላይ ናይቲ ከባቢ ስለ ዝነበረ ሓወቦኻ ማለት እዩ። ሓወቦይ ኣልኣጋር ብደዉ በታቲኾሞ ደሓር በዚ ክንዲ ዝሓርዶስ ጸያፊ በዚ ሓሪዶም ኣፍ ልቡ ኮፍ ኣቢሎም ታርሱ ማለት እዩ። ፍሪ ነፍሲ ኣፉ ኢትዮምሉ ገዲፎሞ ከይዶም። ሸውዓተ ሰባት እዮም ኣብቲ ከባቢ። እታ ዛንታ ኣላ ከም ታሪኽ ንክንሰርሓ ሎሚ ኣለና ጽባሕ የለና ኩሉ ግዜ ሕልምና እዩ። ምስዚ ኣንተ ኣብዚ ዝዛረብ መምህር ኩሉ ግዜ እሂም እሂም ንበሃል ኢና። ግን ገለ ነገራት ኣሎ ንኣና ደስ ዘይብለና ብኸምኡ ክሳብ ንኡ ነጻሪ ንግዜ ገዲፍና ኣለና። ኣብ ከምዚ ዓዲ እየ ተወሊደ ዓብየ ኣነ ኣብ ከምዚ ከባቢታት ማለት እዩ። ስለዚ ኣነ ኣብ መንጎ ጓሶትን ሓረስቶት ዝኾኑ ስድራ ቤት ተወሊደ ዓብየ እሞ ኣብ ብዛዕባ ናይ ጓሶት ክብለካ ከለኹ ሳግት ጥሪት ዘይኮነ ንሕና ናትና ጥሪት ነናተን ሽም ዘለወን ብፍላይ ናትና ከብቲ ኤራብ እየን ዝበሃላ። ብጀካ ከምዚ ናትና ድምፂ ዘለዎ ሰብ ዝኾነ ሰብ ኣይሃልበኒ። ተድህኒ ስሬ ዝበሃላ ኣጣል ኣለዋና። ከምኡ ኣባጊዕ ኣለዋና። ስድራ ቤትና ሃብታማት እዮም ነይሮም። ካብዚ ኩሉ ግን ኣነ ብገለ ሸነክ ዕድለኛ ይኾንኩን ይብል፣ ብገለ ሸነክ ብጣዕሚ ዕድለኛ እየ ዝብል። ምስ ኣቦይ ኩሉ ግዜ ንቋየቕ ምስ ጎበዝኩ ማለት እዩ። ኣቱም ሰብኣይ ወይ ሸይጥኩም ሲ ገለ ሎሪ ዝገዝኡልና፣ ኣብቲ ከባቢና ሎሪ ዝፍለጥ፣ ኣብቲ ከባቢ ጋሽ ባርካ ሎሪ ዝፍለጥ፣ ገለ ዝገብሩልና ወይ ገዛ። ከምኡ ክብሎም ከለኹ ኣቦይ ብልቢ እዩ ዝፈትወኒ። ካብቶም ደቁ ፍልይ ኣቢሉ ዝፈትወኒ፣ ብዘይ ቃል ኩሉ ምስጢር ይህበኒ ኣቦይ ማለት እዩ። ዓርከይ እዩ ንዓይ። ከምዚ ክብሎም ከለኹ ሻማርቲ ብሓንሳብ ኣይንምሳን ኢና። ይጠላኒ ነይሩ። ያኒ ክቱር ፍቶት ምስቲ ከብቲ ዝነበራ ማለት እዩ። ክሳብ ሕጂ እውን ቁሩብቲ ኣለዋ ማለት እዩ። ኣብ መንጎ ከምዚ ዓይነት ሰባት እያ ተወሊደ ዓብዪ። ኣነ መምህር ኣደም እስማዒል ይበሃል ወይ ድማ ክቱብ ካብ ንኡስ ዞባ ጎኘ ማለት ጋሽ ባርካ ማለት እዩ። ኣነን በዓልቲ ቤተይ ዛህራ ኣደምን ነዚ ኣጋጣሚ ናይ ኣጋር ተሳቲፍና ብዛዕባ ኣጋር ንክንገልጽ ምስኡ ተሳቲፍና ማለት ሓጎሱ ዝያዳ ክጎልሕ ኢልና ዝመጻና ኢና። ሕጂ ብዛዕባ ኣጋር ኣነ ሎሚ ስነ ጥበበኛ ምስ ኮነ ወይ ድማ ከም ደራፋይ ዘይኮነስ ከም ቤተሰብ እየ ዝፈልጦ። ምስ ደርፊ ወይ ድማ ከም ሙዚቀኛ ምዃን ድሌት ከም ዝነበሮ ኣብቲ ናይ ቤት ትምህርቲ ይሳተፍ ከም ዝነበረ፣ ንሱ ኣብ ቦኮ እዩ ዝቕመጥ፣ ንሕና ግን ኣብ ሃምቦክ ትበሃል ዓዲና ንቕመጥ። ስድርኡ ስለ ዘለዉ ድማ ንዖም ኢሉ ምስ መጸ ብዛዕባ ድሌታት ናቱ ደራፋይ ናይ ምዃን ምስ መንእሰያት ተኣኪቡ ኣብ መርዓ ይኹን ኣብ ከምዚ ክሽቦ ዝበሃል ምስ መንእሰያት ተኣኪቡ ማለት የጻውት እዩ። ሕጂ ኣብዚ ኣጋጣሚ ድማ ድሕሪ ማለት ድሕሪ ስነ ጥበብ ምጅማሩ ማለት እዩ፣ ወይ ድማ ኣገልግሎት ከይዱ ምስቶም ስነ ጥበበኛታት ናቱ ኣትዩ ምዕባለ ምስ ጀመረ ብጣዕሚ ኣነ እቲ ድሌት ናቱ ሰሚሩሉ በሃላይ እየ። እቲ ደርፊታቱ ድማ ወላ ናይቶም ናይ ቀዳሞት ደረፍቲ ይድገም ደኣ እምበር ብጣዕሚ ጽቡቕ ድምጺ ዘለዎ ሕቡብ ምዃኑ፣ ብሄረ ናራ እውን በዚ ሕጂ ቀጺልዎ ዘሎ እንተቐጺሉስ ንድሕሪት ዘለዉ መንእሰያትን ነቲ ብሄረ ናራ እውን ብዝያዳ ከም ደራፋይ መጠን ከም ዘፍልጦ ወይ ድማ ከም ታሽሙ ዘጸውዖ እንታይ ይምነ ማለት እዩ። ካሊእ እዚኣ በዓልቲ ቤተይ መጺኣ ዘላ ንሳ እውን ብዛዕባኡ ምናልባት ገለ ትገልጾ እንተለዋ ብናራ ክትዛረብ እያ። ዕድል ንዓኻ በለ። ኣዋዳ ዛህራ ልምናቦ ኣጋርቶ ኣዲ ኣረቲ ወይትነኑ ኣባጊንቱ ደካይ ዋባ መላያዩ ወሽካፊር ከኪንትንጋ ሃግኒስት ወሰወረዳ ኢልትንጋይ ቴ ወሰወረዶ ሶላይ ቴንደ ታረቶ ግዲ ሶኒንኮ ኣዳምቴ እንተኑ ዲንግዋግባይ ጠፍሮ ሃሪንጎቶ ሶላይ ወስጃ። ትብለና ኣላ። ኣነ ኣጋር ቅድሚ ሕጂ ዝፈልጦ ወላ እንተዘይነበርኩ ደርፊ ምስ ጀመረ ካልኣይ ዓርኪ ናይ በዓልቲ ቤተይ በዓል ቤተይ ምስ ኮነ ኣብ ገዛና ስለ ዝመጽእ ከም ጋሻ ድሕሪኡ ድማ ሓደ ቤተሰብ ምዃንና ምስ ፈለጥኩ ብዛዕባ ደርፊታት ናቱ እውን ብዙሕ ይምሰጥ እየ፣ ይሰምዖ እየ። ካብዚ ሕጂ ዘለዎ ድማ ንኽምዕብል ድሌተይ እዩ። ኣብ ጎንኻ ኣለና ኣጆኻ በሃሊት እየ ትብል ኣላ። ስለዚ ካብ ዓድኹም ከባቢ መጎራይብ እቲ በዚ ትብሎ ዘለኻ ምኽንያት ንላዕላይ ጋሽ ኣብኡ ክንደይ ጌርኩም? ግዒዝና። ክንደይ ጌርኩም ኣብኡ? ወይ ዝበዝሐ ዕድመና ካብ 84 ክሳብ እዚ እዋን እዚ ስድራ ቤት ኣብኡ እዮም ዘለዉ። ቡኮ ዝበሃል ዓዲ ካብኡ ዕለተ ናጽነት 91 ማለት እዩ። ሕጂ ዝኾነ ሰብ ኣይኣምን፣ እኔ እታ ናጽነት ኣይፈልጣን እየ። ማለት ሓደ ወዲ በረኻ እየ ንዝበልኮ እየ። ቡኮ እንከለና ሲ ሎሚ ፌስታ ኣላ፣ ኣውጋሮ ንኺድ፣ ኩሉ ሰብ ይኸይድ ኣሎ ገለ ብሎኒ እቶም መንእሰያት ናይ ሸኺ ከምዛነ ቆልዑት። ማይ ክትጸምእኹም ኣይትኸዱ ገለ ኢሎም ኣዴታት ካልእ ድሕሪ ናይ ጓያ ማለት እዩ። ናብ ልቢ እየ። ሕጂ ንብገስ። ኣነ ሕጂ ዋ፣ እንታይ ፊስቶ እብሎም። እንታይ ፊስኮ፣ እንታይ ፊስቶ ገለ እብሎም። ዋ፣ እቲ ሓደ ኣሎ ኣባና ጉሩብ ጉብዝ ዝበለ ዓርክና እብራሂም። ዋ፣ ኣንታ ከምዚ ከምዚ ኣዩ ገለ ይብለኒ። ዋ፣ ሕርየት ነው ይብለኒ ብናራ። እንቲ ሕርየት፣ ሕርየት ኤሪትሪያ ከም ደርጊ ምትክቶ። እቲ ጸላይ ኣቦታትና ዝሓረደና ኩሉ እሶም ጠፊኦም ሲ ኣሕዋትና መጺኦም። ሕጂ ሕርየት ኮይኑ እዩ፣ ናጽነት ኮይኑ እዩ። ናይ ብልብ ኣይትኣምን ኢኻ። ኣብቲ ከባቢ ኣለዎ ዝበሃል ኣግማል ሻዕ ማለት እየን ወፂአን፣ በባንዴራን ሒዘን ማለት እዩ። ንሕና እውን ደደረም ክንጎየ ከድና፣ ኣብ መንጎ ደኺምና። ብፍሉይ እቲ ከባቢ ዘለዉ ኣግማል፣ ብፍላይ ኣብ ተክላይ ትግሬ ከባቢና ብብዝሒ፣ በቃ መዓት ኣግማል ኩለን ብውድድር እቲ ዓዲ ነውጋሮ ንኸይድ። ተጋደልቲ ማልያ ዘይብሉ ርኢናዮም ዲን ፈት ህይወት ኣባሪና። ሓንቲ ሰበይቲ ማይ ሒዛ ንኣውጋሮ እንዳኸደት እንኮላ ንሕና ኩላትና ደንቆሮት ማይ ኣስቲና ኢልና ኣብያትና ሸቀለት ንብላ። እዚ ንእሽተይ ጀሪካን ብድሕሪ ሰቒላቶ ነይራ። ንሳ ሕጂ ሾግ ወጊኣታ ድንን ምስ በለት ንዓ ሒዝና ሃዲምና ንኽንሰቲ፣ ምኽንያቱ ኣማራፂ የለን፣ ሞትና ኢና። ክልተ ጀሪካን ዓበይቲ ከዓ ኣለዎ። ሒዝና ከይድና ሰቲና። ንሳ ቅድሚ ምምፃእ ኣብቲ ከባቢ ሓሊፍና ሰቲናዮ ወዲና እታ ጀሪካን ኣብኡ ኣቐሚጥና ጎይና ከይድና ማለት እዩ። ቆልዑት ውዑያት ኢና ነርና። ብኸምዚ ዓይነት ኣተባባይ ዓብየ። ስለዚ ክሳብ እቲ 92 ማለት እዩ። 92 ብድሕሪኡ ናይ ትምህርቲ ኩነታትካ ከመይ ነይሩ? 92 ኣብ መንጎ ቆልዑት ኣብቲ ከባቢ ዝነበሩ ናይ ከምዚ ምባል ሕጂ ሰብ ክገልጸ ከሎ ኣብቲ እዋን እቲ 92 ኣነ ጎበዝ እንከለኹ እየ ጀሚረ ትምህርቲ። መንፈዓት ትምህርቲ ኣይነበረንን ኣይብለካን። ካብ ራብዓይ ክሳብ ሻብዓይ ዘሎ ኣይህብን ነይረ። ብፍላይ ካብ ሻድሻይ ሻብዓይ እዚ ሻብዓይቲ ከምዚ እየ ዝወፅእ ነይረ። ብብዝሒ ነይረ። ምክንያቱ ግን ኮብላሊ እየ። እዚ ክብሎ ከሎ ኮብላሊ። ፍንስትራታት ናይ ቤት ትምህርቲ ብኣውጋሮ እንተገለ ይነግሩኻ እዮም ኣብቲ ከባቢ ቡኮ የለዋን። ብቤትና እዮም ዝተሰርሔልና እሞ የለዋን በቃ። ከምዚ ዓይነት ሰብ እየ ነይረ። ሳልሳይ ክፍሊ ምስ በጻሕኩ ኸዓ ናብ ራብዓይ ምስ ሓለፍኩ ሕጂ እንታይ ይገብር? ኩሉ ሰብ ከከይዱ ንሳዋ ይመጽእ፣ ንዕረፍቲ ይትኩስ። ከምዚኦም ዘይኸውን ዝብል ሕልሚ ኸዓ ነይርኒ። ምኻድ ከሪኦምኒ፣ ንእሽተይ እየ። ምኻድ ኣብዮምኒ፣ ንዓይን ንእብራሂምን ንዓብዱፍካክ ኣብዮምና። ንእብራሂምን ንዓብዱፍካክ እቶም መማሂርተይ፣ ንሕና ሰለስቴና ዝገበር ነገርና ካብዘን ኣጣል ሰሪቕና ሸይድና ሱዳን ንኸይድ ተባሂልና። እብራሂም ክልተ ቴል ሰሪቑ። ኣነ ካብ መጽሓፍ ናተይ ኣቐሚጡ ዝነበረ ኣቦይ ገንዘብ 100 ቅርሺ ወሰድ፣ ዓብዱፍካክ ካባና ተሓቢኡ ተኸለ ሱዳን ንኣቱ ማለት እዩ። ካብ ሱዳን ከዓ ክንምሃር ገለ ዘይኮነስ ኣድበረ ከይድናስ ካብቲ ክንጓሱ እቲ ሕልሚ ናትና ነይሩ። ሳዋ ምውራድ ስለ ዝኣበይኹም። ዋ፣ ካብኡ ኣኮይ ጸኒሑኒ ንክልቴና ሒዙና ሓመሽ ኮረብ ዝበሃል እንዳ ቁርኣን ኣብጺሑና ኣብኡ ከዓ ሁከት ገይረ። ስድራ ቤት ከይነበሩ ሁከት ገይረ ኣብኡ። ንእብራሂም ተባኢስዎ ሓደ፣ ንእብራሂም ኣውዲቕዎ። ሎህ ገይረ መጺአ ነቲ ርእሱ ሓሪመ። ካብኣ ዝሓደምኩ ተሓቢአ ሰዓት 2 ንካሰላ ትመጽእ ሎሪ ነይራ። ብድሕሪት ተሰቒለ ካሰላ መጺአ ማለት እዩ። ካብ ካሰላ ኸዓ ሱቅ ሃይኮ ተበጺሐ ኣብ ሓደ ዓመት እዩ ዝኹሉ። ኣብ ሱዳን ዓመት ጌርካ? ኣብ ሱዳን ዓመት ገይረ። ካብኡ ተኸይለ ብዓለቡ ሃይኮ ተመጺአ እንደገና ንበኮ ይምለስ ማለት እዩ፣ ኣውጋሮ ከባቢ። ካብኡ ሻባይ ዙርያ ክብገሱ ጸኒሖምኒ። ናብ ሓቂ ኣነ ሕጂ ወታደር ስለ ዝኾንኩ ዘይኮንኩስ ኢለ ዘይኮንኩ ክሳብ ዕለተ ሞተይ ኣነ፣ እዛ ሓቂ እያ እዚኣ። ማለት በዓል ጀላኒ ክህሉ ነይርዎም። ኣነ ውትድርና መርጽ ኣብ ህይወተይ ማለት እዩ። ንዓይ ባህ ዝብለኒ እዛ ሓቂ እየ ዝነግረካ ዘለኹ። ኣብ ህይወተይ ዝፈትዎ ሓደ ብህፃኑ ኣብ መዋእለ ህፃናት ትምህርቲ ይጅምር እሞ ንፉዕ ተምሃራይ ኮይኑስ ጽሑፋት ፈቱ፣ ትምህርቲ ፈቱ ምሽ? ነቲ ውትድርና ብኸምኡ እዩ ዝፈትዋ ክሳብ ሕጂ። ተረዲኻኒ? ካብኡ መጺአ ሻባይ ዙርያ ከዱ ነይሮም፣ ምኻድ ከሪኦም እንደገና። ዑመር ወለ ዝበሃል ነይሩ፣ ኣይትኸይድን ኢኻ። እንደገና ኮብሊለ ካብ ትምህርቲ። ራብዓይ ተማሂረ ኮብሊለ ይኸይድ፣ እንዳ ወርቂ ይምለስ። ብኽንደይ ለመና ኣማኒ ናይ ኣቦይ ነይሩ፣ ንኡ ኣብቲ ቤት ትምህርቲ የእትወኒ። ካብ ራብዓይ ናብ ሓምሻይ ምስ ሓለፍኩ፣ እንደገና እንዳ ወርቂ ከይድ። 750 ቅርሺ ረኺበ ኣብ እንዳ ወርቂ። ነዚኣን 750 ቅርሺ ምስ ረኸብኩ፣ ሳዋ ንኽኸይድ ቤት ትምህርቲ ሰውራ ሓወይ እድሪስ መሓመድ ኣጋር ዝበሃል ኣሎ፣ ንኡ ኣብኡ ስለ ዝነበረ ታዕሊም ኣይከደን፣ ንኡ መዝጊቦሞ። ወላሂ ላዚም ይብለካ ኣለኹ፣ ሳገዳ ይበሃል ምሽ? ከይደ ኣብቲ ኦፊስ ናይ በዓል ራኪ እቲ ወረቐቶም ሰሪቐ፣ ዓረብ የንብብ ጽቡቕ ገይረ፣ ወላ ሕጂ። ደምሲሰ ሹም ናተይ እዩ። እንደገና ኣይትኸይድን ኢኻ። ተድሕን እዚ ኩሉ ዕላማ ናብ ሳዋ እየ። ኣብ ውሽጢ ጋቢና ናይ መኪና ምስ ኣተኹ መን ከውጻኒ? ምኽንያቱ ቀትሪ እንተውጺኦምኒ ምሸት ደንጎሎታት ኣሎ፣ ዋዒ ኣሎ፣ ንጥፈት ኣሎ፣ ኩሉ ኣሎ። ለይቲ ንሕና ንምኻድ ኣይንፈርህን ኢና፣ ኣብ በረኻ ኢና ዓቢና። ዝብኢ ንዓና ኣይበልዓናን ኣብቲ እዋንቲ ንሕና ኢና ንኡ ንበልዖ። ወይ ከዓ ንሕና ንኡ ንህድሞ። ሳዋ እየ ከይደ። ሻምናይ ዙርያ። ሻምናይ ዙርያ። ኣብዚኣ ግን ሻምናይ ዙርያ ኣብዛ ኮልፈከ ሻምናይ ዙርያ ከይደ ጽቡቕ ተዓሊም ተዓሊመ ንምምላስ ከማን ባጀሎ ናተይ ንሳዋ መጺኡ ብወዲ ሓወበይ በዓል እብራሂም ተቓሊሶምለይ። ኣነ ምምላስ ዝበሃል የለን። ካብ ምምላስ በዘን እዛ ክላሽን ሸይጠ ንሱዳን ምኻድ ይበልጽ። እዚ ናተይ ሕልሚ ነይሩ። ተዓሊመ ምስ ዓበይቲ ዓዲ፣ ምስ ዓበይቲ ኣሕዋተይ፣ ምቁራት ተጋደልቲ፣ ከምኡውን ቀዳማይ ዙርያ፣ ሓምሻይ ዙርያ፣ ኩሎም እቶም ዙርያት ኣብኡ ጸኒሖም ናብ ድፋዕ ምስ በዓል ሳሙኤል ኦባይ ኣብ ጦሮና ምስኦም እንዳ 2001 ኮር 2001 ኣብኡ ተመዲበ። ሽመይ ኣድም ኣብርሃ መደን ይበሃል ወይ ጅማ ይበሃል። ኣባል ስታፍ ምምሕዳር ሚኒስትሪ ምክልኻል ማለት እዩ። መጀመርያ ንሓውና ኣጋር ነዚ መደብ እዚ ሰሪዑ ከም ሰብ ንዓይ ብምዕዳመይ ናይ ብሓቂ ክብሪ ይስምዓዮ፣ ኣኽብረና እዩ። ሰብ ዘኽብረካ ይኸብር፣ ዝሓስረካ ኸዓ ብመጠን ናይቲ ዝሕስረካ ኸዓ ይሓስር ይበሃል። ናይ ኣጋር ኣነ ከም ሰብ ዳርጋ ኣብቲ መበቆላዊ ዓድና ኢና ንፋለጥ ዝበልኩኻ እውን ምግናን ኣይኮነን። ብድሕሪኡ እውን ከምዚ ኣቐድም ኣቢሉ ክግለጽ ጸኒሐ ናይዞም ኣሕዋትና ክገልጹ ጸንሑ ኣጋር ኣብ ዝተፈላለየ መድረኻት እንዳተሰጋገረ፣ እንዳተሰጋገረ፣ እንዳተሰጋገረ ኣብዚ ሕጂ ኣብዘን ዝሓለፈ ዓመታት ከም ኣባል ጉጅለ ባህሊ ዋልታ ኮይኑ መጺኡ ምስቶም ገዳይምን ምኩራትን ዓበይቲ ስነ ጥበባውያን ነቲ ባህሊ ናይ ብሄረ ናራ ንኽደርፍ ብደርፊ ድዩ ብዝተፈላለየ መንገዲ ነቲ ባህሊ ናይ ናራ ንኽገልጽ ብዓብዩ ናብቶም ምኩራት ወይ ከዓ ናብቲ ዝዓበየ ጉጅለ ባህሊ ናይ ዋልታ ምምፅኡ እውን ናይ ብሓቂ ሓጎስ ብዓብዩ ንሕብረተሰብ ናራ ዓብዪ ሓጎስ እዩ። ኣጋር ከም ሰብ ውዑይ እዩ፣ ተፃዋታይ እዩ፣ ምስ ንእሽተይ ንእሽተይ ምስ ዓብዪ ዓብዪ እዩ። ከም ሰብ እውን ኣጋር ዝተፈላለዩ ቋንቋ እውን ክደርፍ ዓቕሚ ዘለዎ፣ ብናራ ክደርፍ ፀገም የብሉን፣ ብትግረ እውን ንክደርፍ ፀገም ዘለዎ ኣይኮነን። ኣጋር ልዕሊ ኩሉ ሰብ በቲ ዝገብሮ ሳዕስዒቱ ኣብቲ ሕብረተሰባት ዘለዎ ተቐባልነት ብፍላይ ከዓኒ ኣብ ብሄረ ናራ ኣጋር ሓደ ካብቶም ኣለዉ ኢልና ተስፋ ተነቢሩሎም ዘሎ ንምዕባለ ናይ ብሄረ ናራ እውን ካብዚ ዘለዎ ደረጃ ናብ ዝለዓለ ደረጃ ንኸብፅሕ ሓደ ካብቶም ናይ ብሓቂ ነቲ ሕድሪ ናይ ሰማእታት ተቐቢሉ ዝቐፅል ዘሎን ንመጻኢ እውን ንባህሊ ብሄረ ናራ ኣብቲ ዝለዓለ ደረጃ ንኸብፅሕ ተስፋ ተነቢሩሉ ዘሎ በቲ ሕብረተሰብ እውን ፍቱውን ቅቡልን ኣብቲ ዞባ ምስ ወረድካ ኣብ ዞባ ጋሽ ባርካ ከምኡ እውን ዞባ ዓንሰባ ክሳብ ንበዓል ሱዳን ካይተረፈ እቲ ናቱ ክሊባት፣ እቲ ናቱ ደርፍታት፣ እቲ ናቱ ስም ዳርጋ ኣብ ኩሉ ዓለም ዳርጋ ተቓሊሑ ተበልና እውን ምግናን ኣይኮነን። ስለዚ ኣጋር ካብዚ ዘለዎ ንላዕሊ ነቲ ባህሉ ንኸንፀባርቕ ካብዚ ዘለዎ ንላዕሊ ንኸፅዕር ካብቶም ዓበይቲ መምሃራኑ ካብቶም ዓበይቲ ኣያታቱ እንዳወረሰ ካብቲ ዘለዎ ንላዕሊ ነቲ ባህሊ ካብዚ ዘለዎ ደረጃ ንኸዕቢ ሰብ ሙሉእ ተስፋ ኢና። ዳርጋ ሓደ ካብቶም ኣለውና ኢልና ንኾርዓሎም ደረፍቲ ናይ ብሄረ ናራ ኸዓ ኣጋር እዩ እሞ ስለቲ ዝገብረልና ዕድመ ነመስግኖ። የቐንየለይ። ብልክዕ ኣነ ካብኣ ኣብ ጋቢና ምስ ኣተኹ መን ከውርደኒ? ሳባ ወሪደ ተዓሊመ 6 ወርሒ ከም ዝኾነ ወታደር ኤርትራዊ። ካብኡ ንእሽተይ ምምላስ ነይሩ። ኣነ ፍጹም ድሌት ኣይነበረንን ኣበይ ማለት እዩ። ካብኡ ካብ ሳባ ድሕሪ ታዕሊም ንሕና ዙር ኣርክብና ንበሃል። ከምዚ ጽባሕ መመረቕታ እንተተባህለ ግዜ ናይ ወራራት ስለ ዝነበረ ንሕና ተመዲብና ናብ ኣሃዱ ኮር 2001 እንዳ 22 ከባቢ ጾሮና ኣብኣ ተመዲበ እየ ይብለካ። ጽቡቕ፣ ግን ኣብዚኣ ምናልባት ሓንትላ እተን ትምህርቲ ምስ ኣበልካ ኣብ ጓሮ ኸድካ ወርቂ ክተብል ፈተሪና ኸኣ ነርካ ኢኻ፣ ንምንታይ ነጢርካያ? እንዲ ኣሰኪፋኒ እታ ፈተሪና። ምኽንያቱ ባይደንቲ ክሳብ ሕጂ ኣይሃዝኩን። ሕጂ ጀሚረ ነይረስ ኣብ መንጎ ኣቋሪፀ፣ ኣብ ስነ ጥበብ፣ ዕባደ ናይ ስነ ጥበብ ኣለኒ እንደኒ፣ ብጣዕሚ ስነ ጥበብ እፈቱ። ኣብ መንጎ ኣቋሪፀ ጀሚረ እንከለኹ ማለት እዩ። ሕጂ ኣሰኪፍኒ እምበር፣ መዛ ይላል እዚኣ ከመይ እያ ወደይ? ኖ፣ ኖ፣ ኣለና ተመክሮ እንድዩ። ምኽንያቱ ሲ ኣብ ኩሉ እንታይ ገይረ መሲለኩም? ኣነ ሓንቲ ሓቀኛ ዛንታ ክዛረብ። በቃ ነይሮም በዓል ወዲ ገብሪት ንፉዓት መተዓብይተይ ፈተሪናታት ነይሮም። ሕጂ እቲ ሰብ ሽሙ ኣይጠቕሰልካን እየ። ምኽንያቱ ንራኸብ ኢና ሕጂ እውን። ኦኬ። ክሳብ ሕጂ እውን ንራኸብ ኢና። ዋ፣ ካብ ኣውጋሮ ንቶኾምቢያ ጥዒና ኢና ንኸይድ። ኣነ ሓቂ ሓይሽ፣ ከምዚ ክሳይ ምግናን ይመስል እምበር ንጓል ኣንስተይቲ ኣሕሊፈ ምሃብ ማለት ክሳድ ከም ምቑራጽ እፈቱ። ኣየክፍለኒ ነይሩ። ሕጂ ኣብ መንጎ ኣዲ በርበረ ዝበሃል ምብጻሕና ንኡ ምስ ሓለፍና ብቲ በረኻ ኣውሪዶም ንገዲፎም ንኸይዱ። ወዲ እንታይ ሒዞም ደኣ ምኻእቱ ገዝኦም? ገዲፎም ንኸይዶም፣ ጥራን ወትሮ ገዲፎም ንኸይዶም። ተቖምቢያ መሳተና። እሞ ብእግረይ ከይደ ደኺመ፣ ካልእ መኪና መፂኡ ኣብኣ ተሰቒለ ከይደ ተሓብየ። ነዚኣ መኪና ኣርባዕተ ጎማ ኣንፊሰላ። ሓንቲ ሎሪ ንኣጉም ትኸይድ ኣላ። እሳ ኮፍ ኢላ እቶም ዋናታት ኣይነበሩን። ሕርቃን ዝኣክል ንኣኻ ክልተ ኣንፊሰላ። ካብኡ ዝሓደምኩ እንደገና ንሓይኮታ ከይደ። ዋዓይ ነይሩ። ከቅድሚ እቲ ምኻደይ እዚ። ካብኡ ምስ ተመለስኩ ንሶም ኣይረኸቡን፣ ስድራ ኣይረኸቡን፣ እንዳ ወርቂ ከይደ ማለት እዩ። ካብ ሃይኮታ ይኸነ ትኽእል ከማን እንዳ ወርቂ ሓሊፈ ከማን ንባህር ትምባክ። ኣብቲ ከባቢ ይሰርሑ ነይሮም። ክንደይ ኣውቲስታታት ብሰንኪ ከምዚ ምኽንያቱ ሲ ኣብ ሓንቲ እንታይ እየን ሎሪ ደይ ነይረን? ቀልጢፎም እምበር ኣልዮም ንባ። ግዜ ከማን ኣይወሰዱልን። ካሊእ ከኣ እምበር እንታይ ሒዞም ክኣትዉ ዳገ ኣልዮም ንባ፣ ሓቂ። ከባድ እያ። እንታይ ድዩ፣ እቲ ሕጂ ኣብቲ ክስታይ ክመፀካ ኣብቲ ናይ ደቂ ኣንስትዮ ብፍሉይ ክብለካ ከለኹ፣ እዚ ሞያ፣ እያለለ ወለሎ፣ ወያለለ ወለሎ፣ ሄለለ ወሌላ። ከምዚ ዓይነት ደርፊታት ናይ ደቂ ኣንስትዮ ኣለዋ። ኣደይ ንባል ዋላ ኣብ ታሕኒት ክትጥሕን እንከላ ትደርፍ እያ። ኣንቶይ ኣብዚኣ ቀዳመይቲ ኢንትሮ ዘስመናኻ፣ እዚኣ ቃላት ኣለዋ። ዘገዶሮ እንጎዶሮ ካያ፣ ኦሳናይ ድዋራይ፣ ኦሳናይ። ዋ፣ እታ ጎቦ ደርሁት ዘሎስ ጎቦ ናይ ኦሳናይ ዲኾንን? ደርጊ ነይሮሞ። ተረዳኒ? ሕጂ ማለት እንሻላ ድሕሪ ግዜ ነዛርባ ንኸውን። ብሓበሬታ ከምዚ ኢለ እንተደሪፋ፣ ኣበይ ካብ ኮፍ ኢሎም ኣሎ፣ በን መኪናኦም በን ሓሊፋ ገለ፣ ደገ ዶሮ እንጎ ዶሮ ካያ። እታ ጎቦስ፣ ኣብታ ጎቦ ዘሎ ደርሆሲ ናትና ኣይኮነን ድየን፣ ናትና እየን። ውሳናይ ድዋር። ድዋር ማለት እታ ኩሾት ናይ ውሳናይ። ናብኡ ሓሊፎም ከም ዘሎ ትሕብር። ከምዚ ኢለ ትተርፍ ነይራ። ያኒ ሕጂ ካባን ከምዚታት ካባን ሰብ ዝረኸብኮ ብዝያዳ ዝፈትወን ደቂ ኣንስትዮ ብኻልእ ከይመስለካ። ተረዲኻኒ? ኣነስ እታ ሞያስ ዳርጋ ብንእሽተይ እንከለኹ ካባን ብዙሕ ነገር ዝረኸብኮ ኣሎ። እዚ ዜማታተይ ዳርጋ ብብዝሒ ካብ ናይ ደቂ ኣንስትዮ ኣብ ማይ እንደወረዳ እንከለዋ ዝደርፋ ዝነበረ ደርፊታት፣ ከምኡታት ዜማታት ካባን ዝወሰድኩ ኣለዋ። ብኸምኡ እየ። ዜማ ክትወስድ ኢልካ ኢኻ ብነጻ ተኽፍለን ኔርካ? ከምኡ ድይኮነስ፣ ንሓደ መምህርካ ትፈትዋ እንዲኻ? ከም መምሃራነይ ኣይኮነን ዝሪአን ኣነ። ምክንያቱ ካበን እንድየ ተማሂረ ብዙሕ ነገር። ጽቡቕ። ሳዋ ታዕሊም ወዲእካ ኮር 2001፣ 2001 ክፍለ ሰራዊት 22 ተመዲብካ። ከቲትካ ካልኣይ ወራር ሰርኪብኩምሉ። እቲ ዝቐጸለ ጉዕዞ እንታይ ነይሩ? ሕጂ ኣዋነ፣ ሰብ ነናቱ እንዲኻ ትህቦ። ሕጂ ኣሽማት እንተጠቂስካ ገሊኡ ሰብ ይቕየመልካ እዩ እምበር፣ ካብ ቀዳማይ ዙርያ ኣትሒዝካ፣ ካብ ተጋዳላይ ኣትሒዝካ ምቁራት ሰባት ኣብኡ ጸኒሖም ንዓይ። ዳቱ እቲ ውትድርና ብኸመይ ተፈትየ ከማን ህይወት ነይሩ፣ ህይወት፣ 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 ዋላ ንውግእ እንዳኸድካ ከማን ህይወት ነይሩ ገርመካ። ኣብኡ ዝጸንሑና ሰባት ዝዝከረኒ ከማን ኣነ ካብ ናይሽተ ኣብዛ ጽናሕ ንሕና ክንሓልፍ ዝብሉ ተጋደልቲ ነይሮምና። ከም በዓል ሓንቲ ነይራ ተሰዊኣ ስውእቲ ኣብ ህይወተይ ዘይርስዓ ማና ተስፋይ ገርግሽ ትበሃል። እዛ ሰብ እዚኣ ምናልባት ሓንቲ ቆልዓ ኣላትኒ ጓለይ ኢላ እያ ኣዕሊላትና ነይራ ንዓይን ንሰመረን። እዛ ቆልዓ ኣብ ከባቢ ኣዲ ዃላ ኣላ፣ ኣብ ኣዲ ዃላ ውሽጢ እያ፣ ኣብ ከባቢ ኣዲ ዃላ እያ ኢላ ቆልዓ ኣነ ኣብ ሬድዮ እውን ተዛሪበላ ነይረ፣ ኣይረኸብኩዋን። እንተዝረኽባ ነይረ ሓንቲ መዓልቲ ከም ጓለይ ከማን ማዕረ ክንደይ ምተሓጎስኩ ነይረ። ዓቕመይ ከዓ ምገበርኩላ፣ ምሓጎስኩዋ ነይረ እዛ ቆልዓ እዚኣ። ምስ ከምዚ ዓይነት ሰባት እየ ዓብየ ኣነ። ብዝያዳ ከዓ ኣብቲ ኣሃዱ ክምደብ ከለኹ ነይሮም ኣያታት ብዙሓት፣ ግን ካብኦም ብቐረባ ንዚ ኩሉ ነገራት ናይ ውትህድርና ብቐረባ ካብቲ ኣሃዱ ቀልጢፈ ንባህሪ ኢለ ስለ ዝወጻኹ፣ እንዳ ከምዚ እንዲኻ ኔርካ፣ ምሳና እንዲኻ ኔርካ ኢሉ፣ ከም ዕላል እቲ ዕለታት ናይቲ ውግእ እውን ንሕና ምስቲ ትሕት ዓቕሚ ትምህርቲ ዘይነበረና ሳሙኤል ዑቕባይ ሕጂ ኣብዚ ኣስመራ ኣሎ። ይጽዋኒ፣ ኣብ ገዝኡ ቡን የስትየኒ፣ ሓወይ የዘናጋኒ፣ ከምዚ ከምዚ እንዲኻ ኔርካ፣ ንእሽተይ እንዲኹም ኔርኩም፣ ምስ በዓል እከለ እንዲኹም ኔርኩም፣ ምስ በዓል ተወልደ፣ ብዙሕ ነገር ሕጂ እውን ኣነ ከም መምህር እየ ዝሓስቦ፣ ሓቂ ሓይሽ የዕለኒ ነይሩ። እዚ ከማን ብኸምኡ እየ ዘኪረ። እቶም ምሳይ ዝነበሩሲ ሕጂ ኣይረኸብኩዎም። ኣብኡ እየ ተመዲበ፣ ኣብቲ ኣሃዱቲ ነይረ እየ። እቲ ናይ ውግእ ገለ ዘጋጠመካ ኩነታት፣ ካልኣይ ወራር፣ ብድሕሪኡ ከምኡ እንዳበልካ ክሳብ ሳልሳይ፣ ካብ ዝኽርታትካ እግሪ ማእከል ክሳብ እታ 0 ሰዓት እታ እግሪ ማእከል ተታሒዛ፣ ክባን ቆልዓ እውን ነይረ፣ ውሽጢ ነይረ። ተዳህኒ? ኣብ ልክዕ እግሪ ማእከል ድማስ ልዕል ኢልካ ንሕና እታ ናትና ኣሃዱ ኣያተወትን። ኣብ ድፋዕ ሪዘርቭ ሒዝና ነርና፣ ናባና ኣያተወትን። ብውሽጢ ድፋዕ እግሪ ማእከል ተታሒዛ እልል ሽዑ ግዜ ኣነ ከም ጓል እየ እልል እብል ነይረ። ሕጂ ግን እልል ክብል ኣይክእልን እየ ኣብ ሰዓት እዚ። ኖርማል ግን እልል ክብል እየ ሕጂ እውን። በሉ ኢሎምና፣ ኣብኡ ሓንቲ ተሳቲፈ። ካልኣይቲ ኣብ ከባቢ ገርዋ ተሳቲፈ፣ ሳልሰይቲ ኣብ ዕለት 29 ዓዲ ሓኪም ኣብኣ ተሳቲፈ። ሕጂ ከምዚ ኮይነ ከምዚ ኣጋጢሙኒ ኣይብለካን እየ። ብድሕሪ እውን ናብ ቦታየ ተመሊሰ ንጥሮና ወርሒ 6 ዕለት 10 ማና ተስፋ ገርግሽ በዓል ኣብዳንደላይ ንትሰውልና ኩጆት በዓል ሽያቦ ኣባኻ ተሳቲፈ። ካብኡ ሕጂ 1.271 ዝበሃል ኣሃዱ ቄማ ኣብኡ ምስኦም እንደገና ኣነ ኣሃዱ ቀይረ ማለት እዩ። ኣብ ማይ ኦኻ ኸዓ ንእሽቶ ግዜ ቁሩብ ምስ ጸናሕና፣ ኣዋርሕ ምስ ጸናሕና፣ እንዳ 58 ዝበሃል ኣሃዱ ተቐይሩ። ኣብ እንዳ 58 እንከለኹ ሳልሳይ ወራር ኣርኪባ ማለት እዩ። ኣብዚ ሕጂ መድፋ ጀርበጂ ነይረኒ። ተዲሃኒ? ሕጂ እዝን ከምዚ ነይረ ገለገለ ክብለካ ካልእ ማንቲ ጽቡቅ ገይሮም ዝፈልጡኒ ኣሕዋተይ፣ ጽቡቅ ገይሮም ዝገልጹኒ ኣለዎ። ካብኦም ምስማዕ ይሕሸካ። ሕራይ፣ ሽመይ ማሕሙድ ሷልሕ ኣንቶር ይበሃል። በዚ ናይ ሎም መዓልቲ ናይ መደብ ናይ ኣጋር ዝተሳተፍናን ወይ ከዓ ናይ ኣፍልጦ ናተይ ብዛዕባ ኣጋር ክዛረብ እንተኾንኩ፣ ኣጋር ወዲ ዞባይ፣ ወዲ ዓደይ፣ ወዲ ብሄረይ ኩሉ ነገር ኮይኑ፣ ብዝፈልጦ፣ ቅድሚ እዚ ናይ ምክልኻል ምኻዱ ድሌት ናይ ፍቕሪ ናይ ሙዚቃ ከም ዘለዎ፣ ምስ መንእሰያት ከዓ ፍቕሪ ከም ዘለዎን ኣጥቢቐ እንትፈልጥ ኮይነ፣ ኣብ ምምዕባል ናይቲ ሙዚቃ፣ ካብቶም ናይ ብሄር ነራ፣ ኣብ ሙዚቃ ባህላዊ ዝኾኑስ ኣብ ናይ ሙዚቃ ብናይ ምዕቡል ሙዚቃ ኣትዩ ለውጢ ዝገብር ዘሎ መንእሰይ ምዃኑ፣ እዚ ድሕሪ ሳልሳይ ወራር ኣብዚ ናይ ምክልኻል ምስ ኣተወ ዝያዳ ኣንጸባሪቑ። ልክዕ እቶም ደረፍቲ ዝነበሩ ናይ ቅድሚ እዚ ፍቕሪ ኣለና ምስኦም ከም በዓል ሕጂ ቅድሚ ይኾን ኣብዚ ቅድሚ ዝጸኒሑ መሓመድ ዘሚል፣ ወዲ ብሲን ረሕመቱላህ ዓለይሁ ካብቶም ናይ ሙዚቃ ምዕባለ ኣብ ናይ ካብ ካልቸር ናብቲ ሙዚቃ ዲቨሎፕመንት ዝገበርዎ ለውጢ ዝገበሩ ናይ ብሄር ናራ፣ ንፉዓትን ፍቱዋትን ኣብቲ ብሄር ከለውና ካብቶም መንእሰያት ሓድሽ ዝፈጠሩ ሓደ ማሕሙድ ኣጋር ክብሎ ይኽእል። ኣለዉ ብዙሓት ወላ እንተኾነ ግን ማሕሙድ ኣጋር ናቱ ደስ ዝብለኒ ነገራቱን ወይ ከዓ ዘተባብዓካ እንታይ እዩ? ሓደ ውዑይ እዩ። ምስቲ ዋዒ ናቱ ኣብ ናይ ሙዚቃ ፍቕሪ ዘለዎን ከምቲ ብድሌቱ ዝብገስን ኣብ ግብርን ዝውዕል፣ ነቲ ስራሕ ብግብሪ ዝውዕሎ መንእሰይ እዩ። እዚ ድማ ነቶም ካልኦት እውን ዘተባብዕን፣ ልክዕ እውን እሱ ከዓ ነቲ ሒዝዎ ዘሎ ብሙሉእ ድሌት ዝተበገሰ ካልእ ለውጢ ክገብር ከዓ ንሪኦ ኣለና። ሕጂ እውን ትፅቢትና ካብኡ ካብዚ ዘለዎ ላዕሊ ክኸይድ፣ ዝድልዮ መተባብዒ ናይ ሙዚቃ ኢንስትሩመንት ድዩ ካልእ ካልእ እንተ ተማሂሩ ኣፍልጦ እንተረኺቡ ከዓ ዝያዳ ለውጢ ኣብ ነፍሱን ኣብቲ ናይ ሕብረተሰብ ናይቲ ብሄረ ናራን ለውጢ ክገብር ምዃኑ ኣነ እተኣማመነሉ። ብፍላይ ኣብዚ ስራሕ ኣይነዋሕና እንተ ወላ በዓል ሞያ ኣይኮን እምበር እቲ ኣፍልጦ ኣቕሚ ዘለኒ ብዙሕ ለውጢ ዘምፅን ትፅቢት ዝገብረሉ ዘሎ መንእሰይ ምዃኑ በዚ ኣጋጣሚ ክገልጸሉ ይፈቱ። ነቲ ዕድል ብምሃብና ከዓ ንኩለኩም በዚ ኣጋጣሚ ከዓ ክምዝግነኩም ይደሊ። የቐንየለይ። ሽመይ ሓርነት መብራህቱ ዝበሃል ተላሂት፣ ንኣጋር ከዓ ብጀካ ኣብ ትልሂት ማለት እዩ፣ ብጀካ ኣብ ስራሕ ኣብ ገዛውቲ ኢና። ካብ ደቂ ገዛውቲ ንላዕሊ ኸኣ ኣብ ስራሕ ንረኸቦ በዝሕ። ኣብ ስራሕ ሕጂ ክብል ከለኹ፣ እቲ ናቱ ደርፊ ክመጸና ከሎ፣ ንሕና ክንለሃየሉ ከለና፣ ነቲ ንዓና ድህበና ወኒ፣ ነቲ ንዓና ደስ ዝብለና ነገር ሒዙ ስለ ዝመጽእ ብጣዕሚ እየ ዘድንቖ። ብጀካ ኣብ ባህላዊ ጥራይ፣ ካብ ባህላዊ ወጻኢ ኸ ከምዚ ናብ ዘመናዊ ዝኸደ ዝጥቀመሉ ዓይነት ደርፍታት ንዓና ብጣዕሚ ነቲ ወንና ክንገልጸሉ ይሕግዘና እዩ። በዚ ኣጋጣሚ ከድንቖ ይደሊ። በዚ ሎማዓንቲ ተራኺብናዮ ዘለና ኸኣ ንዓና ከም ሓፍቱ፣ ከም ንእሽተይ ሓፍቱ ዓዲሙ ኣብዚ ምስታፈይ ከኣ ብጣዕሚ የመስግኖ። ዓቢ ሰብ እዩ፣ ክምዕብል ዝደልየ ሰብ፣ ኣነ ከኣ ኣብቲ ናቱ ስራሕ ከኣ ክሳተፍ ዝደሊ ሰብ፣ እቲ ካልእ ሰብ ከኣ ከምዚ ምሽ እቲ ናቱ ቲፎዞ ክስዕቦ ይደሊ፣ በቃ ከምዚ ክሕግዞ ይደሊ። ኣብ ዝደለዎ ከኣ ክምዕብለልና ከኣ ይምነ ማለት እዩ። ካብኡ እንዳ 21 ኣሃዱ ተመዲበ፣ ካብኡ ስርሒ ሰለስተ፣ ኣብ ስርሒ ሰለስተ ከኣ ናብ ባህሊ ጉንባር። ቅድሚኡ ግን ኣብ ናይ ጋንታ፣ ኣብ ናይ ሃይሊ፣ ክሳብ ናይ ብርጌድ የዘናግዕ ነይረ ኣነ። ጽቡቕ። ካብዚ ትብሎ ዘለኻ እዚ ናይ ሓይልታት፣ ብቐጥታ ኣብቲ ናይ ግንባር ተሳሒብካ። ሽዑ ኣብኡ ዝነበረ እቲ ንጥፈታትኩም እንታይ ይመስል? ሽዑ ዘፍረኻዮም ስርሓት፣ ኣብኡ ዝጎነፉኻ ሰባት፣ እቲ ናትካ ዝንባለ፣ እቲ ናትካ ውልቃዊ ፋሕተርተር ኣብ ምድፋእ ዝነበሮም ተራ በዓል መን ትዝክር ብዛዕባ እዚ? ሕጂ ኣብ ጉጅለ ባህሊ ዋልታ ካብ 2019 ኢና ተመዲበ ኣብኡ ማለት እዩ። ሕጂ ካብኡ ናብኡ ኸዓ ክሳብ ሕጂ ዘለዋ ደርፊታት፣ ብግምት ባልካ እውን ውሰደን። እዚ ኩሉ ግን ከባቢ ሚእትን ገለን ደርፊ ኣብ ጉጅለ ባህሊ እግሪ ማእከል ማእከላይ እዚ፣ ጉጅለ ባህሊ እግሪ ማእከል ጥራይ ዘይኮነስ ጉጅለ ባህሊ እሩርየ ከማን ይበሃል ነይሩ ኣብቲ ሰዓት። ካብቶም ቶፕ 10 ዝነበረት ጉጅለ እያ፣ ንፍዕቲ ጉጅለ። ካብኦም ከም ንዓይ ዘዕብዩኒ ሰባት ኣለዎ፣ ከም በዓል ሚካኤል ተኽለ፣ ወዲ ተኽለ፣ ቴድሮስ ሩሩ። እቲ ክሳብ ሕጂ ንኽትሰምዖ ዘይትጽገብ ድምጹ ብሓቂ ቴድሮስ ዓቢ ቀዳማይ ዙርያ፣ ኣያየ፣ ኣባ ሓወይ፣ ከም በዓል ዮሴፍ ተኽላይ ኣርብዓ፣ ዮሴፍ ተኽላይ ኣርብዓ ፍሉይ ተዘክሮ ኣለና ምስኡ ኸዓ። ካልኦት ከም በዓል ፊሽ፣ ከም በዓል ዳንኤል እምቤርቶ ቦሲ፣ ወዲ ቦሲ በየዝታ፣ ማቴዎስ ሓይለኣብ፣ ሕጂ ኣብ የማናይ ኢደይ ዝኾኑ ኸዓ ኣቶ ብርሃን ዑቕባልደት ኣብ ዝኾነ ዜማይ፣ ኣብ ዝኾነ ጎዛይ ምሳይ ዘሎ። ካልኦት ደረፍቲ፣ ከም በዓል ኣሕመድ ብዳዊት፣ ኣሕመድ እብራሂም። ዋእ፣ እሞ ሕጂ ኩሎም ንኽገልጽ ግዜ ከይሃጥረና፣ ብልቢ ዘኪረዮም ኣለኹ ኣነ። ዋእ፣ ብኦም ተዛሪበስ ዘይጽገቡ ወይ ከኣ ዘይውዳእ ታሪኽ ኣለኒ ኣብታ ቦታ እቲኣ። ብዙሕ ህይወት ኢና ከኣ ኣሕሊፍና ምስኦም። ብዙሕ ኣፍልጦ ናይ መንግስቲ እውን፣ ናይ ኣፍልጦ ናይ ሙዚቃ እውን ኣይነበረንን። ኣፍልጦ ሙዚቃ ኣብኡ ፈሊጠ። ሚካኤል ተኽለ፣ ባእ፣ ኣጋጣሚ ክህሉ ነይርዎ። ኣብዚኣ ምስ በጻሕናሲ፣ ማይክ ሓወይ ሻሕ ኣብለለይ፣ ሕራይ ክኣቱ ኣብታ እናበልና ኢና ኣብዚ ደረጃ በጺሕና። ፍሉይ ተዘክሮታትሲ ኣለና ኣብቲ ኣሃዱ። እዚ ኩሉ ደርፊ ከኣ ምስኦም እየ። ኣልበም ሰሪሐ ምስኦም እንከለኹ፣ ቪድዮ ክሊፓት ሰሪሐ ምስኦም እንከለኹ፣ ሓቂ ሓይሽ ዓውዲ ትምህርቲ እውን ኣብታ ናተይ ትሑት እዩ ነይሩ። ንዓይ ብፍሉይ ከም በዓል ሚካኤል ተኽለ፣ ማቴዎስ ሃይለኣብ፣ ኣቶ ብርሃን ናይ ዓመት ከፊሎም ማእከላይ እዚ ኩሉ እዚ ወዲ ክመሃር ኣሎ ኢሎም ፍቓድን ደረጀን ምትብባዕ ምስ ሃቡኒ፣ እሶም ከኣ ከም ዓበይቲ ኣሕዋተይ ክሳብ ቤት ትምህርቲ መጺኦም ይከታተሉኒ ነይሮም፣ ክሳብ ታሽዓይ በጺሐ ይብለካ። ኣብቲኦም እዚኦም ኣሃዱ እዚኦም ፍሉይ ታሪኽ እዩ ምስኦም ዘለኒ። ብኸምዚ ይዝክሮም። እቶም ካልኦት እውን ኣይዝክሮም ማለት ኣይኮነን። ብውሽጠይ ዘኪረዮም እየ እቶም ካልኦት እውን። ንኹሉ ሰብ ክትጠቅስ ግን ኣይትኽእልን ኢኻ። ብፍሉይ ግን እዚኦም እታ ትምህርትስ ኣብ ዓለምሲ ቁሩብ ትስደካ ትምህርቲ እዩ። ካልእ ይትረፍ ወላ ኣብቲ ፌርማ ካብ ብኢድካ ብፒሮ ምፍራም ዳ ይሓይሽ መስለኒ። ኣብ ከምዚ ደረጃ ኣብጺሖምኒ። ስለዚ ኣነ ኸኣ ካብኦም ቁሩብ ትታት ወሰድኩ ናብ ብድሕረይ ዘሎ ንኣሽቱ ኣሕዋተይ ከመሓላልፍ ይደሊ። እዋ፣ ሕጂ እዚ ብፍላይ ክትጠቕሶ ዝጸናሕካ ዕድል እዩ እውን ረኺብካ ማሕሙድ። ኣብ ጉጅለ ባህሊ እግሪ መኸል ብዘይካ እቲ ናይ ሞያ ብጾትሲ፣ ወላ ኣያታት፣ ወለዲ ዝኾኑ ሰባት ኢኻ ረኺብካ። ክሳብ ብልቢ። ክመሃር ኣለዎ፣ ብድሕሬኻ መጺኦም ኩነታት ትምህርትኻ ዝከታተሉ ገለ ኣብ ዘለዎ፣ ኩሎም ኣባላት ጉጅለ ባህሊ እግሪ መኸል ዝነበሮ ክብርን ምስጋናን ይግብኦም። ዘይተብል ግን ቅድሚ ዝናብ ዋልታ ምምጻእኻ ሓደ ዝውቱር ዘይኮነ ነገር፣ ምኽንያቱሲ እቲ ጻዕሪ ከቢድ እዩ፣ እቲ ክብደቱ እዩ ዝርዳእን ዝሓስቦ ዘለኹ። ኣልቡም ሰሪሕካ ነይርካ፣ ከመይ ነይሩ ኣሰራርሓኣ? ኣብ ግጥሚ፣ ኣብ ዜማ ዝተሳተፉቶም ሞያውያን በዓል መን መስሉ? ድሕሪ ምዝርጋሓ ከ እንታይ ጽልዋ ወይ እውን እንታይ ግብረ መልሲ ረኺብካላ? ዋእ፣ ኣነ እታ ካሴት እቲኣ ንኣይ ሽም ሂባትኒ እያ። እንታይ ኢለ መስሊካ? እታ ካሴት ክብገስ እንከለኹ፣ ኣመ ግብ፣ ኣመ ክብ ኢለ ሰሪሐያ። ግን ክብ ኣቢላትኒ። ሕጂ ሌላ ዓቕመይ ምስ ኮነት፣ ኣብ ህይወተይ ዘይርስዖ ማእከላይ ቤት ጽሕፈት ሃማመተ ከይደ፣ ብቋንቋ ናራስ ከምዚኣ ካሴት ክሓትም ደልየ፣ ሌላ ዓቕመይ ኮይኑ ይብሎ። ዋእ፣ ዋእ። እሞ እተን ደርፊታት ብሙለን ግዜ ከማን ኣይሃቡንን። እተን ደርፊታት ብሙለን እተን 10 ሰሪሕኻየን ኣምጽኣየን። ዋእ፣ ዋእ። ናብ ቶማስ መድሃኔ ክኸይድ፣ ሙዚቀኛ ቶማስ መድሃኔ ስቱድዮ ኣለዎ፣ ሙዚቀኛ እዩ። ኣያየ እዩ ንዓይ፣ መምህረይ እዩ ንዓይ፣ ኩሉ ምስኡ ይረዳዳእ። ሰሪሕናዮ ማለት እዩ። ካልኦት ሙዚቀኛታት ብዙሓት እውን ኣለዉ፣ ከም በዓል ኣቶ ብርሃን ማለት እዩ። ካልኦት እከለ እከለ ከይበዝሓና። እዛ ካሴት ስራሕ ኣቢልና ኣብ ኢዶም ምስ ሃብክዎም፣ ወጻኢታት ናይ ካሴት ኩሉ ሰሙን ካብ ሓደ ኣካላት ናይ መንግስቲ እንዲዮም ተራድዮም ተሸፊኑለይ ማለት እዩ። ኩሉ ነገር ተገይሩለይ ማለት እዩ። ብልቢ የመስግኖም። ዋእ፣ ሕጂ ንዓይ ስምዒታት ነይሩኒ ዝስምዓኒ፣ ገለ ገለ ሰባት መን ክሰምዓሉ እዩ ዝብሉ ነይሮም። ቲፎዞ ግን ረኺበላ፣ መመረቕታ ገይረላ፣ ኣብቲ መመረቕታ እውን ማልያ ዝብሉ ሰባት ረኺበ። ዋላ እቲኦም ኣብ ዓድና ኣብ መጎራየብ በዓል ኣንተደራ ዘለዉ ዋላ ኣብ ፋርኔሎ እቲኦም ይስምዑ ባዕሉ ፈልጥ ገለ ኢለ ሰሪሐ ሓቂ እየ። ዋእ፣ እዛ ኣብ መጎሎ መመረቕታ ገይረላ ጽቡቕ ተቐቢሎምኒ። ምስ ኩሎም ምስ ዓበይቲ ዓዶም ኣብ ባረንቱ ከምኡ ኣብ ጎኘኻ ልክዕ ከምኡ ኣብቲ ምምሕዳር ናይ በዓል መጎራየብ በዓል ተኸውዳ ኩሉ ሰብ መጺእኒ። ካብኡ ሓሊፈ ኣብ ሃይኮተ ከምኡ ኣብ ፋንኩ ከምኡ ኣብ ኩሉ ኣብጺሐ እታ ካሴት ክሳብ ገሉጅ ከይደ። ሽዑ ዘይርስዖ ህይወተይ ጉጅለ ባህሊ ኣውላ ሓላፊ ዝነበረ ይስሐቅ ወዲ ገሬ፣ ኣታ ከምዚ ከምዚ እዛ ካሴት እንታይ ክገብር ኣለኒ? ዑደት ምገበርኩ ምስዚ ኣሃዱኻ ገለ ብሎም። ዋእ፣ ናይ ማሕሙደይ ኪድ ኣሃዱኻ እንደ ገለ ብለኒ። ምስኦም ወርሒ ሙሉእ ዑደት ገይረ በዚኣ ካሴት። ማል ኣድቨርታይዝ ገይሮምለይ። ካሴተይ ኣብ ኩሉ ፈቐዶ ፋሕ ኢላ ጽቡቕ ሽም ሂባትኒ። እዛ ናይ ጉጅለ ባህሊ ዋልታ ገና ጉጅለ ባህሊ ዋልታ ፍርያተይ ውሁድ እዩ። ተበግሶይ ግን ዓቢ እዩ። ኣብኡ ንክገብሮ ሓሲበ ዘለኹ ገፊሕ እዩ እቲ መደባት ናብ ጉጅለ ባህሊ ዋልታ። የጠጣጣ ፈሩስታ ኹጁ መስን ኩሌንገም አረገ ማረንገን። የጠጣጣ ፈሩስታ ኹጁ መስን ኩሌንገም አረገ ማረንገን። እንዴነለክ ሐቅዲ ማቶ ሰውረትጎ ኩሎንቱ። እንዴነለክ ሐቅዲ ማቶ ሰውረትጎ ኩሎንቱ። አቡክቱጉ ከላኩቶ ዋጅብለክ እንደንቶ አረገ ማረንገን። እንዴነለክ Indenalek hakdi mato saurat go kulongto. Indenalek hakdi mato saurat go kulongto. Abuk tugu kalagu to wajib lek. Indento aregema harengem. Yatatada farusta goju masen kulenge aregema harengem. Yatatada farusta goju masen.